ካብ መጀመርትኡ ስድራኣ ምስቲ ዘፍቀረቶ በጻሒ ርክብ ክትምስርት ኣይተዋሓጠሎምን። እቲ ጠንቂ ንጓልና ብጽቡቕ ከናብራ ኣይኽእልን እዩ ዝብል እምነት ስለ ዝነበሮም እዩ። በዚ ምኽንያት እዩ እምበኣር ወለዳ እንተ ደኣ ካብኡ ምርሓቕ ኣቕቢጻ ክትወጾ ዓቐብ ዝኾና ሽግር ከም ዘጓንፋ ብጉህዶ ዘጠንቅቕዋ ዝነበሩ። ምስ ግዘ ጸቕጢ ስድራ ቤታን ካሊእን ዝፈጠሮ ነውጺ ጠባያ ኣመና ክረቅቕ ብምጅማሩ ኣብ ልዕሊ ኣፍቃሪኣ ሓይል ሕርቃና ምውጻእ ናተይ ኢላ ተተሓዘቶ። ሕርቃና ንኽፈሰላ ኢላ እምበር ኣብ ልዕሊኡ ዘይነጽሕ ፍቕሪ ከም ዘለዋ ኣጸቢቓ እያ ትፈልጥ። ብተደጋጋሚ ድማ ማዕረ ክንደይ ኢኻ ተፍቅረኒ እንዳበለት ትሓቶ ነይራ። ዘረባ ምብዛሕ ዘይፈቱ ስቕተኛ ኣፍቃሪኣ ግን እንትርፎ የፍቅረኪ እየ እትብል ሓንቲ ቃል ካሊእ ዝውስኾ ሓሳብ ኣይነበሮን። ብሓደ ወገን ዕጋበት ዘይፈጠረላ መልሱ፣ በቲ ካሊእ ድማ ዘየዕርፍ ምጭቕጫቕ ስድራ ቤታ መዓልታዊ ሰላም ከልኣ። ወትሩ ከም ትበሳጮ ስለ ዝገበራ፣ እቲ እንኮ ሕርቃና ተስክነሉ ኣፍቃሪኣ ጥራሕ ክኸውን ግድን እዩ ነይሩ። ኣፍቃሪኣ እውን ስምዒታታ ተረዲኡ፣ ሕርቃና ኣብ ልዕሊኡ ክተዝሕሎ ጽን ኢሉ ክሰምዓ ኣይሰልቸዎን ነይሩ። ብድሕሪ እዚ ኣፍቃሪኣ ኣብ ሓደ ዩኒቨርሲቲ ትምህርቱ ብዓወት ዛዘመ። ንትምህርቱ ብተወሳኺ መጽናዕቲ ክድርዖ መደብ ስለ ዝነበሮ፣ ወጻኢ ሃገር ክኸይድ ናይ ግድን ኮነ። ቅድሚ ምኻዱ ግን ሓደ ነገር ወጠነ። ከመይ ገይረ ጽቡቓት ቃላት ሰሪዐ ሓሳባተይ ክገልጸልኪ ኣይፈልጥን እየ። ሓደ ነገር ግን ኣሎ ዝፈልጦ፣ ንሱ ድማ ብጣዕሚ ዘፍቅረኪ ምዃነይ እዩ። ፍቓደኛ እንተ ደኣ ኮይንኪ፣ ንዘለኣለም እናሓብሓብኩኺ ንኽነብር ፍቐድለይ። ናይ ስድራኺ ጉዳይ እንተኾይኑ፣ ዝከኣለኒ ጽዒረ ብሉጽ ሰብ ምዃነይ ከእምኖም እየ። ስለዚ ክትምርዓወኒ ፍቓደኛ ዲኺ? ብምባል ተዛረባ። ኣፍቃሪቱ ንሓሳቡ ብኡ ንብኡ ሃንጎፋይ ኢላ ተቐቢላቶ። ስድራ ቤታ ዋላ እኳ ዕርምርም ምባል እንተዘይሓደጉ፣ ክፈላልይዎም ከም ዘይኾነሎም ሪኦም እውን ሕጸ ክልቲኦም ብግዴታ ኣብዓልዎ። መጽናዕቱ ምስ ወደአ ምስ ተመለሰ ክምርዓዋ ምዃኑ ድማ ቃል ኣተወላ። ብድሕሪ እዚ እቲ በጺሑ ከም ውጥኑ ናብ ወጻኢ ሃገር ከይዱ መጽናዕቱ ክቕጽል ከሎ፣ ኣፍቃሪቱ ድማ ኣብታ ዝዓበየትላ ከተማ እናሰረሐት ክትነብር ጀመረት። ሽሕ እኳ እቲ ግዘ ኣመና ጽንኩር እዋን እንተነበረ፣ ሓንሳብ ብቴሌፎን ሳሕቲ ድማ ብደብዳበ እናተራኸቡ ተስፋ ከይቆረጹ ርክቦም የደልድሉ ነበሩ። ሓደ መዓልቲ እታ ጎርዞ ከም ልሙድ ንግሆ ብምትሳእ ናብ ስራሕ ክትወፍር ናብ ቦታ መጸበዪ ኣውቶቡስ እናኸደት እንተላ፣ ሃንደበት ሓንቲ ካብ ቁጽጽር ወጻኢት ዝኾነት መኪና ኣላቲማ ገደፈታ። ካብ ዕውለት ምስ ተገላገለት ስድራ ቤታ ብዘጋጠማ ሓደጋ ከቢድ ጓሂ እናተሰምዖም፣ ካብ ሞት ምትራፋ ማዕረ ክንደይ ዕድለኛ ምዃና ክዛረቡ ሰምዐቶም። ብሰሪ ንብዓት ጸላም ዝገልበቦ ገጽ ወለዳ ርእያ፣ ደሓን ከም ዘላ ክትሕብር ኣፋ ክትከፍት ሞከረት። ይኹን ደኣ እምበር፣ ብሰንኪ እቲ ዝወረዳ ከቢድ ሓደጋ ይትረፍ ክትዛረብ፣ ሓንቲ ቃል እውን ክተድምጽ ትኽእል ኣይነበረትን። ሓኪማ ንወለዳ ከም ዝበሎ፣ እቲ ሓደጋ ንሓንጎላ ብኸቢድ ከም ዝተንከፋ ብምግላጽ፣ ከም ሳዕቤኑ ድማ ዝተረፈ ዕድሚኣ ክትሰምዕ እንተዘይኮይኑ ዝኾነ ቃል ክትዛረብ ከም ዘይትኽእል ሓቢሮም። ሽዑ ኩሎም ኣባላት ቤተሰባ ልዕሊ እቲ ዝወረዳ ሓደጋ ደጊማ ክትዛረብ ብዘይምኽኣላ እምብዛ ብውሽጦም ተቐስቂሶም። እናቃዘኑን እናነበዑን ነታ መዓልቲ ኣሕለፍዋ። ምስ ግዘ ኣብ ሆስፒታል ንዝተገበረላ ሕክምናዊ ክንክን ወዲኣ ናብ ገዛ ኣፋነውዋ። ኣሰልቻዊ ህይወት ኣብ ገዛ ምውዓል ድማ ሀ ኢላ ጀመረቶ። ኣብ ከምዚ ሕሞት እንተላ ቴሌፎን ናይ ገዝኣ ደጋጊማ ደወለት። ደዋሊ መን ምዃኑ ስለ ዘይሰሓተት ክትምልሰሉ ከም ዘይትኽእል ተሰቂርዋ ከቢድ ፍርሒ ተጻዓና። ቴሌፎን ሓደ ጻውዒት ድሕሪ ሓደ ጻውዒት ደጊማ ትድውል። ንሳ ድማ ኩነታታ ኣብ ከምዚ ደረጃ ምብጻሕ ቃንዛኣ መመሊሱ ይብርኽ። ኣብ መወዳእታ ግን ቴሌፎን ዘልዕላ ስኢና ኣጽቀጠት። ትዛረብ እንተትነብር እውን ብሰንኪ እቲ ሓደጋ ዝገደፈላ ነባሪ ስንክልና ንኸይትነግሮ ምስ ነብሳ ቃል ኪዳን ኣትያ እያ። ኣብ ህይወቱ እውን ሸኽሚ ክትኾኖ ድሌት ኣይነበራን። ደብዳበ ብምጽሓፍ ድማ ንኣኣ ክጽበ ትርጉም ከም ዘይብሉን ዝምድንኦም ከም ዘብቅዕን ብምሕንጣጥ ከምኡ እውን ዝኣሰረላ ቀለበት ኣብታ ሰታሪት ብምዕሻግ ልኢኻትሉ። ነዚ ክትውስኽ እንተላ ከቢድ ስቅያትን ንብዓትን ወሪርዋ ነበረ። ኩነታታ ዝተዓዘበ ወላዲኣ ቃንዛኣ ምስ ሓድሽ ከባቢ ክትርስዖ ብምትስፋው ናብ ካሊእ ዓዲ ክጓዓዝ ወሰነ። ዝቐየርዎ ሓድሽ ቦታ ስለ ዘይጸልአቶ ቀስ ብቐስ ነፍቃሪኣ ክትርስዖ ከም ዘለዋ ንነብሳ ኣሚናታ። ምልክት መረዳድኢ ቋንቋ ክትመሃር ከኣለት። ሓደ መዓልቲ እታ ኣምና መሓዛኣ ኣፍቃሪኣ ካብ ወጻኢ ሃገር ናብ ዓዶም ከም ዝተመለሰ ሓቢራታ። ንኣኣ ክደሊ ብዙሕ ከርተት ከም ዝበለ እውን ወሲኻ ኣዕሊላታ። ንሳ ግና ንመሓዛኣ ኣበይ ከም ትነብር ንኸይትነግሮ ኣጥቢቓ ብምጥንቃቕ እንተኽኢላ ንኽርስኣ ጥራሕ ክትነግሮ ከም ዘለዋ ኣፍለጠታ። ሓደ ዓመት ብድሕሪ እዚ ብዛዕባ ኣፍቃሪኣ ዝኾነ ዝሰምዐቶ ዜና ኣይነበረን። ኣብ ሓደ ኣጋጣሚ መሓዛኣ ኣፍቃሪኣ ነበር ኣብ ቀረባ ግዜ ክምርዓው ምዃኑ እትሕብር ሰታሪት ወረቐት ዕድመ ዝሓዘት ኣቐበለታ። ብሕዙን መንፈስ ከፊታ ክተንብብ ኣብ ዝጀመረትሉ ግዜ ሱማ ኣብ ትሕቲ መርዓት ዝብል ጽሑፍ ተወቂሩ ምስ ረኣየት የዒንታ ብዘይምእማን ኣንጓሕጠጠ። ብዛዕባ ኣፍቃሪኣ ንመሓዛኣ ደጊማ ንኽትሓትት ምስ ጀመረት ኣፍቃሪኣ ካብቲ ተኸዊልዎ ዝጸንሐ መንደቕ ወፂኡ ኣብ ቅድሚኣ ቆመ። ብዘይተጸበየቶ መልክዕ ኣእዳው ብህድኣት ካብን ናብን እናወናጨፈ ብምልክት ቋንቋ ተዛረባ። መንታን ማሕላይ ከም ዘይረሳዕኹ ንኽነግረኪ ምልክት ቋንቋ ክመሃር ልዕሊ ሓደ ዓመት እየ ጽዒረ። ማሕላይ ኣይረሳዕኹን፣ በጃኺ ድምፂ ንኽኾነኪ ዕድል ሃብኒ፣ ብልቢ እየ ዘፍቅረኪ። ውሽጣ ብሓጓስ ተመሊኡ ፍቓደኛ ምዃና ኣበሲራቶ። ከይጸንሐ ነታ ዝመለሰትሉ ቀለበት ተንበርኪኹ ናብ ቀለበት ኣጻብዕታ ገይሩላ። ዝኾነ ሽግር ይኹን ጸገማት ምስ ኣጋጠመ ጃጃውን ሓዳምን ኣይንኹን። ነፍሲ ወከፍ ጸገማት መፍትሒ ኣለዎም። ብልቢ ቃልን ንዝኣተናሉ ሰብ ፈጺምካ ክተቕሕሮ ይግባእን። መን ይፈልጥ፣ ንዓኻ እውን ሓንቲ መዓልቲ ከምኡ ከጋጥመካ ይኽእል እዩ። ስለዚ ኣብ ማሕላኻ ጽናዕ፣ ኣትግበሮ ድማ።